ሰላም ክቡራት ተዓዘብቲ ማራ ኢንተርተይመንት፣ ከመይ ትኾኑ? ንሎሚ እውን ከም ወትሩ ሓደ ኣዝዩ ዓብዪ ስነ ጥበበኛ ቀሪብናልኩም ዘለና። ክነላልየኩም ግን ኣይኮነን። እንታይ ደኣ ምስርሓቱ ብዕምቆት ንክትላለዩ ባብ ንምርሓው እዩ። ካብ ንሕና እንብለኩም ድማ ብቐጥታ ምስኡ ብምርኻብ ወይ ብቐጥታ ንሱ ዝብሎ ቃላት ጌርኩም እንታይነት ስርሑ፣ ብኸመይ ጀሚርዎ፣ ናበይ ኣቢሉ ኸይዱ፣ ናይ መወዳእታ ዕላምኡ ወይ ሕልምታቱ እውን እንታይ ምዃኑ ክንዛረብ ኢና። ብፍላይ ድማ ኣብ ዓውድታት ናይ መድረኽ ድራማታት፣ ሙዚቃዊ ድራማታት፣ ፊልምታት፣ ኣናውንሲንግ፣ ትረኻ፣ ጋዜጠኝነት፣ ዳርጋ ኣብ ብዙሕ ዓውድታት ስነ ጥበብ ዝነጠፈ ከም ምዃኑ መጠን ዕላልና ዕሙቕ ዝበለ ክኸውን እዩ። ስለ ዝኾነ ድማ እቲ ዕላል ኣዝዩ ጓሕጓሒ ክኸውን ሰዓቡና። ንእግረ መንገድኹም ሳብስክራይብ ከምኡውን ሼር እናገበርኩም ድማ ተኸታተሉና። ዕዱም ጋሻና ገዲም ስነ ጥበበኛ ተኽሊት ገብረኪዳን ኩኘ እዩ። ኩኘ፣ እንኳዕ ብደሓን መጻኻ። እንኳዕ ደሓን ጸናሕካ። ብዘይ መጠን እየ ተሓጒሰ ዘለኹ፣ ምኽንያቱ ምሳኻ ስፍሕ ዝበለ ዕላል ከካይድ ከናይ ነዊሕ እዋን ጥሙሕ እዩ ነይርኒ። ኣጋጣሚ ኸኣ ማራ ኢንተርተይመንት ነዚ ባይታ ስለ ዘጣጥሑ ንዕኦም ነመስግን። ንዓኻ ኸኣ ኣብ ግዜኻ ስለ ዝመጻኸኒ ብዙሕ መስግነካ፣ የቐንየለይ። የቐንየለይ ኣነ። ብዙሕ እዋን ተራኺብና ኢና፣ ኣብ ገለገለ ስራሓት እውን ብዙሕ ሰሪሕና ኢና። ንኩኛ ከኣነ ብፍላይ ኣብ ጆካትካ ዘለኒ ምስምቓር ኣዝዩ ፍልይ ዝበለ እዩ። እሞ ንዓይ ከምኡውን ንተዓዘብትና ኣፕራቲቭ ክኸውን ሓንቲ ጆክ ወስ ኣቢልና ዶ ንጅምር? ኖ፣ ከይጀመርካ ከለኻ ክሳብ ጀሚረ። እወ፣ ጽቡቕ እዩ። መቸም ኣብቲ እዋን ገድሊ እንድዩ። ሕጂ ሓደ ካብቲ ጽቡቕ ነገር ኣብ ህዝባዊ ግንባር ሰብ ብብጻዩ እናተሃንጸ፣ እናተኣልየ፣ እናተኣረመ፣ እናተሓብሓበ፣ እናተምሃረ ገለ እዩ ዝዓቢ። እቶም ቅድሜኻ ዝጸንሑ ገዳይምን ዓበይትን ከም ንእሽተይ ይሕብሕቡኻ፣ ይኣልዩኻ፣ ገለ ክትጋገ እንከለኻ ገንሑኻ። ኣካይዳ ከምኡ እዩ። እዚ ባህሊ እዚ ናይ ብሓቂ ነቲ ዝነበረ ናይ ቃልሲ መድረኽ ዓቢ ሓይሊ ነይሩ ኢለ ዝሓስብ ኣነ። ንሱ ኸኣ እንታይ እዩ? ኣብቲ ህይወት ናይ ገድሊ ድሕሪ ዝኾነ ፍጻመ፣ ወተሃደራዊ ክኸውን ይኽእል፣ ማእቶታዊ ክኸውን ይኽእል፣ ዘይውን ስሩዕ ኣኼባ፣ ነቐፌታ፣ ነብሰ ነቐፌታ ዝበሃል ባህሊ ናይ ህዝባዊ ግንባር። እዚ ባህሊ እዚ ብጣዕሚ ሃናጺ እዩ። ነንሓድሕድካ እተኣራርመሉ፣ ነንሓድሕድካ ናብቲ ቅኑዕ መንገዲ ተመዓራሪኻ ትኣትወሉ ስለ ዝኾነ ኣዝዩ ሃናጺ እዩ። ሕጂ ንዕላል ከምቲ ዝበልካዮ ንጆክ ግን ሓደ እዋን ሓደ ኣሃዱ እዩ፣ እቲ ኣሃዱ ናህና እዩ ማለት እዩ። እቲ ውሽጢ እቲ መጠሎኒ ሓደ ሓይሊ ሓንቲ ጋንታ ኣኼባ ምስ ገበረት፣ ወርሓዊ ኣኼባሲ መጀመርያ ነብሱ ዝነቅፍ እዩ ዝበሃል። ሕጂ እቲ ጽቡቕ ነገር እንታይ እዩ? ነቲ ዝተጋገኻዮስ ሰብ ይርኤኻ ኣይርኣኻ፣ ዋላ በይንኻ እንከለኻ ዝተጋገኻዮ ነገር እንተደሃልዩስ ነብስኻስ ትነቅፍ። ክሳብ ክንድዚ እዩ እቲ ባህሊ ናይቲ ግንባር። ስለዚ ንነብስኻ ባዕልኻ ስለ ትነቕፋ ባዕልኻ ትእረም ማለት እዩ። እንደገና ኣብ ቅድሚ ሓፋሽ ከኣ ስለ ትዛረብ በዛ ናትካ ነብሰ ነቐፌታ ትገብራ ዘለኻ እቲ ካሊእ ሓፋሽ ከኣ ይመሃር ማለት እዩ። ሓደ ካብቲ ጌጋኻ ምሃር። ካሊእ ግዜ ከኣ ዋላ ንበይንኻ ዝኾነ ሰብ ዘይብልካስ ንዝፈጸምካዮ ጉድለት ወይ ጌጋ ትእርም ምህላውካ ንነብስኻ ዓባይ ትምህርቲ እያ ንዕኡ ማለት እዩ። ሕጂ ኣብኡ እቲ ነቐፌታ፣ ነብሰ ነቐፌታ ተወዲኡስ ናብ ነቐፌታ ምስ ተኣትወ ንስኻ ንብጻይካ ማለት እዩ ወይ ብጻይካ ንዓኻ እዩ ዝነቕፈካ። ሕጂ ሓደ ሰብ ተነቒፉ ካብ ውሽጢ ኣሃዱ ምስ ተነቕፈ ኣይተረድኣቶን ክትኮን ትኽእል ወይ እውን ክቕበል ኣይደለየን፣ ጌጋ ኣይኮነትን ኣረኣእያ ነይርዎ ማለት እዩ። ኖ፣ ኣነ እዚኣ ኣይቅበላን እየ ኢለ ቁሩብ ትርር እዩ። ሕጂ ኣጋዕ ዝብለካ ተሓፋሽካ ኣብዚኣ ኢሉ ካሊእ ሓደ ተወሳኺ ሓንቲ ከምቲ ገለ ገለ። ሕጂ ምስ ተደረ ሓደ ካብቶም ዕብይ ዝበሉ ኣብ ውሽጢ ኣሃዱ፣ ዋ ስማዕ፣ እዚ ዝበሃለካ ዘሎ ልክዕ ከም ሳምና ረእዮ። ሳምና ንነብስና ተሓፂብካ ትነፅህ፣ ንኽዳንካ ሓፂብካ ትነፅህ። በቃ ፅሬት እዩ ገለ ኢልዎ ማለት እዩ። ኣብ መወዳእታ ብዝኾነ እቲ ወዲ ተረዲእዎ፣ ኩሉ እቲ ጋንታ ከዓ ጉድለቱ ተቐቢሉ ተኣሪመላ ኣለኹ ገለ ምስ በለ፣ ከይዳ ከይዳ እታ ነቐፌታ ናብዚ ሳምና እኳ እዩ ዝበለ ሰብ ናብኡ መፅያ ማለት እዩ። ናብኡ ከዓ ነቐፌታ መፅያ፣ ከምዚኣ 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 ኢሉስ ከምዚኣ። ኣነ እወ እምቧ ስምዑ እስከ፣ ነቐፌታ ሳምና እዩ፣ ነብስኻ እዩ ዘንፅህ እንተበልናኩም ሲ ንዓይ ዲኹም ትሓፅብሉ ዘ እዩ ኩሉ ግዜ። ናባኻ ዝመፀት ነገር ኩሉ ግዜ መራር እያ። እወ፣ እወ፣ እወ። ክትብል እያ ቀላል እምበር ክትበሃል እንከለኻ። ኩሉ ሽዑ እቲ ጋንታ ብምሉእ ተኣወሲ እያ። ኣራይ እሞ ኩኘ፣ ከም ንቡር እስከ ምስ ኩኘ ፅቡቅ ጌርና ኣብ ህይወት ኣቲና ክንዕልል። ኩኘ መን እዩ? ሽም ኣቦኡ፣ ኣዲኡ፣ መዓስ ተወሊዱ? ምክንያቱ ጓሓጓሓ ስለ ዝኸውን ዕላላትና እውን ምናልባት ድሕሪ ሕጂ ኣብ ኩኘ ኣትዮም መፅናዕቲ ከካይዱ ዝደልዩ ወይ ብዛዕባኻ እውን መፅሓፍቲ ዝፅሕፉ ሰባት ክህልዉ እዮም። ውዒልካ ሓዲርካ ከምዚ ሕጂ ንሪኦ ዘለና ጓሓጓሓ ዕላል ክኾነና ኩኘ መን ኢልና ክንጅምር? ወይ ተኽሊት ገብረ ኪዳን ከይኩርየ ከዓ እቶም ቤተሰብ። ኖ፣ ኖ፣ ደሓን ተኽሊት ገብረ ኪዳን በራቕ እየ ዝበሃል። እታ ኩኘ ሳጓ እያ። ወ። ሳጓ ኣብ ሜዳ ዝወፀት ሳጓ እያ። ግን መጻኢና። እዋ፣ ሕጂ፣ ተኽሊት ገብረ ኪዳን በራቒ ኣብ ጋሽ ባርካ እዩ ተወሊዱ ዓብዩ። ኣዴኻ ኣላልየና ኣብኡ ኣለኻ። ኣላ፣ ኣደይ ከዓ ሰፋሽ ብረስቢ እያ ትበሃል። ኣብ ጋሽ ባርካ ተወሊደ ዓብየ። ከም ኩሉ ኤርትራዊ ከዓ ምስቲ ዝነበረ ኩነታት ናይ መግዛእቲ፣ ዕግርግርን ካልእን ምስ መፀ ተሰዲድና ኔርና ማለት እዩ። ንሱዳን። ኣብዚ ወደል ሕዮ ዝበሃል ናይ ሱዳን ቦታ ብዙሕ ኤርትራዊ እዩ ነይሩ። ስደተኛ፣ ኣብኡ ከም ስደተኛታት ኬድና ማለት እዩ። ካብኡ ናብ ካሊእ ዝቐፀለ ኤርትራዊ መን እዩ? ማለትሲ ኣብቲ ደሓር ዝመፀ ምዕባሌታት ክኸዱ ነይሮም ንኤውሮጳ፣ ንኣሜሪካ፣ ንገለ መለ። ብዝኾነ ግን፣ ኣነ ካብኡ፣ ንሜዳ እየ ኣትየ። ድሕሪ 2 ዓመት ገለስ ንሜዳ እየ ተፀንቢረ። ግን፣ ስድራይ እውን ካብኡ ናብ ካሊእ ዝተንቀሳቐሱ የለን። ኣነ ምስ ኣተኹ እውን ኣሕዋተይ ስዒቦምኒ። ክልተ ኣዋልድ፣ ሓደ ወዲ፣ ኣርባዕተ ኮይንና ማለት እዩ ሜዳ። ስለዚ እቶም ስድራ እውን ደቅና ኣሕሊፍና፣ ደቅና ኣብ ቃልሲ፣ ኣብ ሜዳ፣ ንሕና ንዓና ክጥዕመና ብዝቢልና፣ ናብ ካሊእ ናብ ዝደለናዮ ክንከይድ ኖእ ዝብል ኣረኣእያ ስለ ዝነበሮም፣ እሶም እውን ካብ ሱዳን ኣትዮም እዮም ንሜዳ። 87 ኣቢሎም ማለት እዩ። ኣብ ሜዳ ነይሮም ክሳብ ናፅነት። ኣቦይ ዕጡቕ ነይሩ። እታ ወላዲት ከዓ ንኣሽቱ ነይሮም ኣሕዋት። ገሊኦም ቤት ምስ ወላዳትኡ፣ ገሊኦም ከዓ፣ እቶም ኣትዮም ናብ ገድሊ ዝበልኩኻ ደሚርካ ማለት እዩ። ንኣሽቱ ክልተ ነይሮም ሕጂ ምሳኻ። ንኣሽቱ ማለት ዋላ ንናይ ትምህርቲ ደረጃ ዘይበፅሑ። ስለዚ ንዖም ሒዛሳ ኣብ መወዳእታ ከዓ ናፅነት ኮይኑ ከዓ ተጠራኒፍካ ንዓዲ ምእታው ኮይኑ ተመሊስና ማለት እዩ። መዓስ ኢኻ ተወሊድካ? መበል ክንደይ ውላድ ኢኻ ኣብ ገዛ? ኣነ ካልኣይ እየ፣ ምናልባት ምዕባየ ነይርዎም እዩ። 1961። 61። 61። ድሓር ንስኻ ምስ ወጻኻ ንሜዳ ምስ መራሕኻዮም፣ ሰለስተ ኣሕዋትካ እውን ተደራሪብኩም ኣርባዕተ ኮንኩም። ከመይ ኣቲኹም ደሞ? ኩሎም ኣትዮም ዶ ወላ መስዋእቲ? ኖ፣ ኖ፣ ኖ። ኦልሬዲ ሕጂ እተን ክልተ ኣዋልድ ስውኣት እየን። እታ ሓንቲ ምናልባት ተሰዊኣ፣ እታ ሓንቲ እኳ ናጽነት ኣትያ እያ። ተሰዊኣ ማለት እዩ። እቲ ሓደ ሓወይ ዝበልኩኻ ከዓ እዚ ሓይሊ ባሕሪ እዩ ዘሎ። ኣሎ። ብርሃነ ገብረኪዳን ብርሃነ ኣሎ ማለት እዩ። እተን ክልተ ስውኣት እየን ማለት እዩ። ብመሰረቱ ንኣብነት ጋሽ ባርካ ሕጂ ዘምፃናዮ ድሕሪ ናፅነት ዝመፀ ኣወዳድባ እንዲ ኣብ ባርካ ወይ ኣብ ቁርደት ከም ዝነበሩ ኢኻ ክትነግረና ፀኒሕካ። ስድራ እንታይ ክገብሩ እዮም ንባርካ ወሪዶም? ኣቦኻ እንታይ ድዮም ዝሰርሑ ነይሮም? ኣነ እኳ እንታይ መስለካ እቲ ታሪክ ብዙሕ ኣይፈልጦን፣ ግን ኣቦና ከም ዘዕለና እንታይ እዩ ዝብል እቲ ቀደም ንኣሽኦ ጉብዝ ክብሉ ከለዉ ከምዚ ምሽ ኣለካ ንክትሰርሕ ኢልካ ካብ ገጠርሲ ክሳይ ንምግባር ንከተማ ትኣቱ። ንከተማ ምእታው ዓይነት ብከምኡ ምስ ወረደ እዩ ከምቲ ዝብሎ። ሕጂ መንእሰይ ስለ ዝነበረ ሓይሊ ስለ ዝነበሮ ፃባ ፀገብ እውን ስለ ዝኾነ ኣብቲ እዋን እቲ ከዓ በዓል ኣቁርደት ዓበይቲ ናይ ሕርሻ ቦታታት ነይሩ። ጀራዲን ብመን ዝውነን ብጠላይን ኢታልያንሲ ነይሮም እዮም ሰብ ጀራዲን። ፍራንኮ ዶ ኒኪ ዶ ኣንድሮሊዮ ዶ በርዛንቲ ግልመል ኢሉ ዝጠቕሶም ኣለዉ። ንሕና ዘርከብናሎም እውን ነይሮም እዮም። ሕጂ ምስ ከምኡ ብብዝሒ ሰራሕተኛ እዮም ዝሰርሑ። ኣብኡ በናና መዓት እዩ ዝፈሪ ከምዚ ትሪኦ። እዞም ትብልካ ከለዉ ሕጂ እንታይ ይብሉ? በናና ተቆሪፁ ካብኡ ምስ ተፃዕነ ተኺሉ ብኤነትረታት ንወደብ ባፅዕ ወሪዱ ካብኡ ብመርከብ ኢታልያ ኣቱ ነይሩ ገለ እዮም ዝብሉኻ። ንሰደድ ይኸይድ ነይሩ። ንሰደድ ኤክስፖርት ክኸውን ነይሩ። ዘይመጠን። ሕጂ እንታይ እቲ በናና ከም እቲ ናቱ ሓንቲ ዝምባባታ ተሓቁፍ ክሳይ ካብዞም ዝቆረፅዋ ኣለዎም ገለ ክሳይ ዝገብሩ ከም ኣይላ ብጉዓ ንክትቅፅል ይመስለኒ። ሕጂ እሳ ትኸይድ ኣምንዮ ኣገልግሎት ውዕል ማለት እዩ። ኣብ ፎርኖ ኣትዩ ከም ብሓድሽ ብጣዕሚ ኣፍራይ ነይሩ ጋሽ ባርካ እዮም ዝብሉኻ። ዋላ እዚ ኣራንሺታት በል ለሚን በል ካሊእ ዓይነታት ኣሕምልቲ ፔፐሮኒ እዚ በርበሮኒ ገለ ንብሎ ምሻ እሱታት ሜሎነ ገለ ዝብልዎ ዓይነት ፍሩታ ብዙሕ ነገር እዩ ዝፈሪ ነይሩ። ከም ሳንዲያጎ ዝብሎ ጋሽ ባርካሲ መሶብን ፃሕልን ኤርትራ እዩ ዝብላ። ብጣዕሚ ካሊእ እንታይ ነይርዋ ብሉ ኣነ ኣየርከብኩሉን ዘረባ ፋብሪካ ናይ ሞልጎም ዓርኮኮባይ ሕጂ መበቆሉ ኣብ ጋሽ ባርካ እዩ። እዚ ዓካት ቆልዑ ኮይና ንበልዖ እሱ ኣብኡ እዩ መበቆሉ። ስለዚ እታ ዓካት እታ ውሽጣ እዛ ኮረር ገለ ሰሪሕና እታ መርዓት፣ እታ ብቐንዳ እታ መርዓት እሳ እታ ውሽጢ እታ ፃዕዳ እሳ ሞልጎም ትስራሕ ነይራ። ፋብሪካ ነይሩ ሕጂ ንሪኦ ኢና ንኸይድ ገለ ዓይኒ እዩ። በቲ ሽሽታ ገለ ዝበሃል ቦታ እንደገና ኣንጃባ ዝበሃል ቦታ ነይሩ። ሕጂ እዚ ናይ ኣንጃባ ዝበሃል ከዓ ከም ዝበልኩኻ ነቲ ላኻ ኣብቲ መስርሕ ኣትዩ ተፈቲጉስ ከምዚ ንፍርናሽ ንገለ ዝኸውን ዝፈርየሉ እዩ ነይሩ። ብጀክኡ ሓንቲ ነይራ ሓደ ሎይ ዝብሎ ጥልያን ነቲ ዓርኮኮባይ ነቲ ገረብ ተቆሪፁ ምስ መፀ ብስርዓት ትፀርብ ማሽን ነይራቶ። ይፀርቦ ገለመለ ገዛውቲ ስራሕ ከምዚ ግራውንድ ፕላስ ዋን ሲ ኣብኡ ብቲ ዓዲ ኣብ ቁርደት ከማን ኣለዋ። ዓርኮኮባይ ተነፂፍዎስ በቃ ልዕሊዩስ ከም ድላይካ ስታ ክትገብር ትኽእል ማለት እዩ። ሕጂ እምበር ይለኣኽ ነይሩ እውን ይኸውን እዩ። ዓርኮኮባይ ከምዚ ናይ እንታይ ኢኻ ትብሎ ባህሪ ኣለዎ እዚ ናይ ካዎ ዓይነት። ካዎ ምሽ ስልክታት እዮም። እወ ከምኡ ዓይነት እዩ። ሕጂ ቀጠንቲ ክስታያት ኣለዎ ዓርኮኮባይ ነው እቲ ዕንፀይቲ ናቱ እወ ድልዳለ ከዓ ኣለዎ። ሕጂ ተባዕታይን ኣንስታይን ኢሎም እውን ፈልይዎ እዮም። ምክንያቱ እቲ ተባዕታይ ከዓ ዝያዳ ይተርር፣ ነዊሕ ይፀንሕ። ዋላ ኩዒትካ ከም ዓንዲ ክትገብሮ ከለካ ናይ ንክብላዕ ሲ ብጣዕሚ ግዜ ይወስድ። ሕጂ ይፈልይዎ እዮም እቶም ዝምልከቶም። እቲ ህዝቢ ፅቡቅ ገይሩ ኣፅኒዕዎ ይፈልጦ እዩ ዓይነት እዩ ዘድልዮ ገለ። ሕጂ ከምዚ ዝኣመሰለ ነይሩ። ልዕሊ ኩሉ እቲ ናይ ጋሽ ባርካ ደስ ዝብለካ ነገር ኩሉ ብሄር እንድዩ ዘለዎ። ትግርኛን ትግረን ከዓ ዝያዳ ግን ኣይትፈልጦን ኢኻ ነቲ ሰብ። ኩሉ ሓደ እዩ። እቲ ህይወት ሓደ እዩ። እቲ ኣነባብራ፣ እቲ ነንሓድሕድካ ምትሕግጋዝ፣ እቲ ቋንቋ፣ ዋላ እቲ ኣከዳድና ከይተረፈስ ፍልልይ ዘለዎ ኣይኮነን። እቲ ደስ ዝብለካ ነገር ናይቲ ዞባ ጋሽ ባርካ ስጋ ሕጂ እውን ኣሎ። ክሳብ ሕጂ ዘሎ። እወ። ዋላ ሓንቲ ክትፈልዮስ ኣይትኽእልን ኢኻ። ሓደ ህዝቢ እዩ በቃ። ሓደ እዩ። ነንሓድሕዱ ኣብ ኩሉ እቲ ማሕበራዊ ህይወት ብሓንሳእ እዩ ዘሎ። ይደጋገፍ። ኣብ ሓዘን፣ ኣብ ሓጎስ፣ ኣብ ዓወት፣ ኣብ ገለ ብሓንሳእ እዩ። ስጋዕ ሕጂ ኸኣ ኣነ ከምቲ ብቆልዑትና ንፈልጦ ስጋዕ ሕጂ ከምኣ ትኸይድ ኣላ። ዋላ ሓንቲ ፍልልይ የብሉን። ኣብ ውሽጢ እዚ ሰፊሕ ባርካ እወ። ኣቦኻ እንታይ እዮም ዝሰርሑ ነይሮም? ሕጂ ኣብቲ ናይ ሕርሻ ድዮም ነይሮም? እንታይ እዮም ዝሰርሑ? እወ፣ ሕጂ፣ መነባብሮኦም እወ፣ እንታይ ሕጂ እንታይ እየ ዝብል ነይረ፣ እቲ መነባብሮ ከም ኩሉ ኤርትራዊ ዋላ ሓንቲ፣ እንታይ ይሰርሑ ነይሮም? ናብኡ ሰሪሑ እዩ ዝነብር። ከም ዝብለካ ሕጂ ኣብኡ ኣብቲ ምስቶም ጠላይን ዝሰርሕ ስለ ዝነበረ ሞተሪስታ ነይሩ። ኦኬ። ነቲ ዓበይቲ ጀራዲን ማይን ገለን ዝጭንጓዓ ሞተረታት እየን ማለት እዩ። ሓደ ንሱ ከምኡ ነይሩ፣ ምስ ጥልያን እውን ጽቡቕ ርክብ ስለ ዝነበሮ ደሓን እዩ። እቲ ዝገርመካ ነገር ከማንሲ፣ ኣብ ጥልያንሲ ይፍትን እዩ፣ ይዛረብ፣ ይረዳዳእ እዩ። ጥልያን ካብ ብቋንቋ ዝዛረቡ ሓዊ እወ። ጽቡቕ እዩ። ሕጂ እቲ ዝገርመኒ ንሱ እዩ፣ ኖ? በዓል ኣቦናሲ ብዙሕ ናይ ትምህርቲ ዕድል ዝረኸቡ ኣይኮኑን። ቀደም ሕጂ ከዕልለካ ከሎስ ኣብ ግዜ እንግሊዝሲ ምራኹት ገለ የውዕል ነይረ ገለ እዩ ዝብለካ፣ ኖ? ንእሽተይ ከሎ ማለት እዩ። ሕጂ ሽዑ ናይ ትምህርቲ ዕድል ኣብ ኤርትራ ኸኣ ትፈልጦ ኢኻ ክሳዕ ክንደይ፣ እ? ሽዑ ኣይኮነን፣ ስጋዕ እዚ ትማሊ ናጽነት ንኣቱ እውን ኣብ ሙሉእ ኤርትራ ናይ ትምህርቲ ዕድል ነይሩ ክትብል ዘድፍር ኣይኮነን። ድሕሪ ናጽነት እዩ እቲ ኣብያተ ትምህርቲ ማዕቢ በዚሑ። እወ፣ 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 ብስፍሓት ኩሉ ዜጋ ዕድል ክረክብ ከም ዘለዎ ዝተገብረስ ድሕሪ ሓራ ኤርትራ እዩ። ሕጂ ኣቦይ ከምኡ ከም ዝብለካ ዘለኹ ምስኦም ሰርሕ ነይሩ። ክሳብ ሓደ እዋን ንዝከረኒ እውን ባትላሜራ ከምህርዎ ገለ ኢሎም ኣብዚ ኣስመራ ገለ መለ ኣምፂኦሞ ንገለ ኣዋርሕ ከምኡ ድሓር ተመሊሱ። ምኽንያቱ ጋራጅ ከይተረፈ እዩ ዘለዎም ኣብቲ ሕርሻ። ዓቢ ሕርሻ እዩ፣ ኖ? ምኽንያቱ ትራክተራት ኣለዋ። ናይ ማሕረሻ መሳርሒታት ኣሎ። ከም ዝብለካ እወ፣ ብጣዕሚ፣ ብጣዕሚ። ሸቃሎ ብኡ ዝወፍሩ ማልያ የብሎም፣ ብዙሕ ሰብ እዩ። ሕጂ ኣቑርደት እቲ ደሞዝ ሰሙናዊ ነይሩ እዮም ዝብሉኻ፣ ሰሙናዊ። ሰሙናዊ ቀዳመ ሰንበት ማለት እዩ። ቀዳመ ሰንበት ድሕሪ ሰዓት 6 ምግቢ ትረክብን ኢኻ ኣብቲ ከተማ። በርከ እዚ ኩሉ ሰራሕተኛ ኣብኡ ክሰርሕ ዝቐነየ ምስ ኣተወ ጥዋዋይ ደብሉ ኩሉ መግቡን ገሊኡን እንዳ ሜስ ደሎ ገለ ደሎ በቃ ኣይትረክብን ኢኻ ድሕሪ ሰዓት 6 መግቢ ብፍላይ ይውዳእ። ናቱ ደሞዙ ተዋሂቡ ስለ ዝኣቱ ይሕሽሽ። እንዳተፈደልካ እዩ። በቃ እቲ ባህርኻ ከም ዝብለካ እዩ፣ ወላ ሓንቲ ጸገም የለን። ሓቢርካ ምብላዕ ምስታይ እዩ። ስለዚ፣ ናይ ብሓቂ ከምቲ ዝበልካዮ መሶብ ኤርትራ ጥራሕ ዘይኮነስ ብኩሉ መሶብን ጻሕልን እወ፣ ኤርትራ። ብኩሉ መለክዕስ ብጣዕሚ እንታይ ኢኻ ትብላ እያ፣ ውርደት፣ ጋሽ ባርካ ዋላ በቲ ህዝቢ ዋላ እቲ ናብራ፣ እቲ ህይወት፣ እቲ ቁሩብ ሙቐት ብርትዕ ብል። ፈላዕ ውርደት ከዓ እወ፣ ትለምዶ ኢኻ ግን። ወዲ ዓዲ እንዲኻ። ኣብኡ እንድሕር ለሚድካ ኸዓ ናብ ካሊእ ቦታ ኣይትንቀሳቐስን ኢኻ። ናብዚ ገጽካ፣ ንከበሳ ገጽካ ገለ ክትመጽእ፣ በጺሕካ ክትምለስ ገለ ዘይኮይኑ፣ ኮፍ ክትብል፣ ኣብኡ ዝለመደ፣ ፍጹም። በቃ፣ ሓንሳእ እንድሕር ወሪዱ ኣኺሉ ወይ። ኣቦይ እንታይ ይብለኒ ሕጂ? እቲ መጀመርያ ዝወረደሉ፣ ብልክዕ እቲ ግዜ ክሳይ ኣይገብሮን እዩ። ኩሉ እቲ ጎላጉል ቅድሚ ናብቲ ከተማ ምእታውካ ዘሎ ሰብ ዝውሕጥ ሳዕሪ እዩ ነይሩ እዩ ዝብለካ። እቲ ቁመት ናይቲ ሳዕሪ። በቃ። ሕጂ ብጋይት እየን እተን ከብቲ ኢሉካ። ክበልዓ ገለ ኖ። ሰብ ኣይፈልጣን እየን ኢሉ። ብጀካ ኣይፈልጣን እየን ሰብ። ርይ እንድሕር ኣቢለናኻ ክጥሕራኻ ጥራሕ እየን ዝደልያ ኢሉ። ጠፋእኻ። እወ ሽዑ። ሕጂ እንታይ ኢኻ ትገብር? ገሰ፣ ገሰ፣ ገሰ ጥራሕ እዮም ዝብሉኻ ኢሉካ። ኮፍ። እቶም ዋናታተን፣ እቶም ኮፍ በል። ዝኣልይወን ኮፍ በል። ኮፍ እንድሕር ኢልካ ጥራሕ ኢኻ ክትድሕን። ቀደም እየ ዝብለካ ዘለኹ ሕጂ። ፍጹም። ክንዲ ገለ እንድኾና፣ እወ፣ እወ። በቃ፣ በቃ፣ ክንዲ ገለ እንድኾና፣ ተሓለብቲ እየን ገለ፣ እወ። ኩሉ ጫካ እዩ ነይሩ እዩ ዝብለካ። ገረብ ብገረብ፣ ሳዕሪ ብሳዕሪ። ሰብ ዝኣትዎ ኩሉ ግዜ። እወ፣ ምስ ናይ ክላይመት ለውጢ ሕጂ እሞ ኸዓ ሰብ ከዓ ተኣትዎ፣ እወ፣ ኢሉ ይዕለካ። ስለዚ ምስ ሰብ እንዲ ኩሉ። እወ፣ እሳ እንድያ። ኣብ ውሽጢ ሰፊሕ ባርካ ንተኽሊት ክንደልዮ ንኩኘ። ሕራይ እስኪ። ኩኘ እንታይ ይመስል ነይሩ? ኣብዚ ውሽጢ ሰፊሕ ሕጂ ብኡ ሰርሑ ኣለዉ። እቲ መነባብሮ ኣሎ፣ ከም ዝበልካዮ ናይ ጋሽ ባርካ መነባብሮ፣ ሃብታሙ ትፈልጦ፣ ድኹይ ትፈልጦ። እወ፣ ሓደ እዩ። ቅርዓት ስለ ዝነብር፣ ንዑ ድማ ኣብ ውሽጢ እዚ ኩኘ እንታይ ይመስል? ሓደ መጀመርያ፣ እታ ተኽሊት ትብል ስም ስለምንታይ ኣምፂኣትካ? ገለ መበገሲ ዘለዋ፣ ንዓ ትንክፍ ኣቢልናስ ኩነታት ትምህርቱ ንተኽሊት ግን ምኽንያት ምዕቡል ከተማ እዩ። ርእሰ ከተማ ናይ ኣውራጃ ባርካ እዩ። ኣብቲ እዋን እቲ ኣቑርደት ትምህርቲ ኣለዎ። እቲ ተኽሊት ክንፍትሾ ኣብቲ ገፊሕ ባርካስ ተኽሊት ኣውፅእ ኣቢልና ክንሪኦ። እታ ተኽሊት ከመይ ኢላ መፅያ? ኩነታት ትምህርቲ ከመይ ነይሩ? ኣብቲ ናይ ውልቃዊ ህይወት፣ ካብቲ ናይ ንእስነትካ ክነዕልል። እወ፣ ሕጂ፣ ተኽሊት እኳ ከም ዝመስለኒ ኣደይ ምዕባይ ነይርዋ እንድዩ፣ ጎይትኦም ዝበሃል ነይርዋ። ኤኒወይ፣ ናይ ህይወት ነገር ኮይኑ፣ ክቕጽል ኣይከኣለን፣ ኣይዓበየን። ተጎዲኡ። ተጎዲኡ። ስለ ዝተጎድአ፣ ነዚ ሲ ትከለለይ ዓይነት እዩ እቲ ኣበሃህላ። ግደፈለይ፣ ተኸለለይ። እወ፣ ተኸለለይ ዓይነት እያ። ኣነ ምስ ተወለድኩ ማለት እዩ። ኣነ እውን ቁሩብ ኣብ ንእሽተይ ብዙሕ ኣህሊኸ፣ ናይ ጥዕና ኩነታት ገለ ገለ ምሽ ኣለካ። ምናልባት፣ ምስቲ ሕብረተሰብ ሽዑ ዝነበረ ምዕባለ፣ ናይ ሕክምና ጉዳይ፣ ምሽ ኣለካ፣ ነብሰ ጾር ኩሉ ግዜ ከይዳ ቸክ ክትገብር ኣለዋ። እንተወሓደ ኣብ ወርሒ፣ ኩነታት ጥዕናኣ ነው፣ ኩነታት ዕሸላ ገለመለ። ከምኡ የለን ሽዑ። ከምኡ የለን። በዓል ኣዴና ሲ፣ ሕጂ እሳ የዒንትኻ ብፍላይ ግስም ኢልካ እያ ትብል። ፍጹም በቃ ኻላስ፣ እታ ከም ዝገብር ጨኒቑኒ፣ ዋላ ናብ ሸኽ ተኸድኩ፣ ገለ ተኸድኩ፣ ገለ እያ ትብል። ክሳብ ሓጋዝ ሒዛኒ መፂኣ ከም ዝነበረት ገለ። ካብኡ ብዝኾነ እቲ ዝመፀ ሰብኣይ ገለ ሓገዛት ገይሩላ መስለኒ። እቲ ዝሃባ ሓበሬታን ክትገብሮ ዘለዋ ነገራትን ገለን ክትፍትን ምስ ጀመረት፣ ደሓን እንዳኾንካ ቁሩብ እንዳተመሓየሽካ ገለ መለ ገለ መፂኻ። ብፍላይ ናይ ዓይነይ ጉዳይ እያ ትብል። ያታዊ፣ እወ። ያታዊ ሓኪም። ያታዊ በቃ እንታይ እሞ ክብላ፣ ሸኽ እዩ ታንቶ፣ ከምቲ ንሳ ትብለኒ ሸኽ እዩ። ደሓር እንዳተመሓየሽካ መፂኻ፣ ኣምላኽ መስገን ኢለ እያ ተመስግን። ናብ ትምህርቲ ንስገር ሕጂ። ሕጂ ሽዑ ከም ዝትፈልጦ እዩ ትምህርቲ ኸዓ፣ እቲ ቀደም ፍሉጥ እዩ፣ ካብ 7 ዓመት እዩ ዝእቶ። ትምህርቲ መጀመርያ ክጅምር ከለኹስ ኣብዚ ናይ ሃይማኖት ገለ እየ ጀሚረ። እንዳ ተዋህዶ ገለ ዝበሃል ነይሩ። ካብቲ ቤተክርስትያን ናይ ኣቑርደት ንሸነኽ፣ ሰሜናዊ ምብራቕ እቲ ጎቦ ሰጊርካ ንታሕቲ ወሪድካ ኣብኡ ትምህርቲ ነይሩ። ኣብኡ ኢኻ ትጅምር ዳርጋ ፊደላት ገለ መለ ገለ ገለ። ድሕሪኡ ኸዓ ቀስ እንዳበልና ኸዓ ኣብዚ እንዳ ፓድረ እውን ገለ መለታት ጀሚርና ነርና። ኣብ ቀዳማይ ገለ ገለ ከምኡ እንዳበልካ ክሳብ ሳልሳይ ራብዓይ ገለ ዘሎ። ደሓር ናይ መንግስቲ ኣሎ፣ ንወገን ምዕራብ ኣብ ኣቑርደት ዓቢ ቤት ትምህርቲ። እሱ ዓቢ ቤት ትምህርቲ ኣብ ኣቑርደት ንሕና ሸቕለና ክሳብ 12 ሰሪሖም ነይሮም። ናይ ኤስቡ ገለ መለ ገለ፣ እዋ። ኮይኑ ግን ክኸውን ኣይክእልን እዩ ምስ መግዛእቲ ኩሉ ግዜ። ዕግርግርን ገለን ስለ ዝኾነ፣ ንሕና እውን ብምኽንያት ናይ ክስታይ ገዲፍናዮ ስለ ዝኸድና ንኣቑርደት፣ ኣቦይ ንመሽሙ ቀይሩ ንበዓል መሓጀር ገለ መፅዩ። ኣብኡ መሓጀር ምስ መፀ፣ ኣብኡ፣ ሕርሻ፣ ንሱ ብዓቕሙ ዘፍቅዶ ናቱ ሕርሻ ገብር፣ ብተወሳኺ ኣብቲ ሞያ ናቱ እናተናጣጠፈ ገለ መለ ኣብኡ እንከለና ግን ድሓር ሓደጋ ኣጋጢሙ ማለት እዩ። እቲ ዘጋጠመ ሓደጋ ከቢድ እዩ። እዚ ብሻምበል በሎ ገለ ዝፍለጥ። ንሕና ሕጂ እቲ ዝገርመካ ዝሓወይ ሓደ ንእሽተይ ኣብ ሓይሊ ባሕሪ ዘሎን ኣነን ኣቦይ ሒዝና ኸይዱ ነይሩ። ናበይ? ናብ ትግራትና። ክራማት ስለ ዝነበረ ትምህርቲ የለን፣ ገለ የለን። ኣብኡ ክንተሓጋገዞ ማለት እዩ። ብጣዕሚ ሰራሕተኛ እዩ፣ ንፉዕ እዩ፣ ኣዝዩ ኣይደክምን እዩ፣ በቃ ዶዘር ኢኻ ትብሎ። ሕጂ ኣብኡ ምስኡ እንከለና ቀትሪ እዩ፣ ንግሆ እንጊኻ እቲ ስራሕ ትሰርሕ ነው። ኣህያይ ድዩ ገለ ድዩ ገለ ድዩ ገለ። ደሓር ግን ቀትሪ መዋዕል ኣለካ። ዝስራሕ ኣጉዶ ኣሎ። ኣብኡ ኣብቲ በረኻ እዩ ዝብለካ። ኣጉዶ ትሰርሕ ኢኻ፣ መዕቀሊ፣ ምኽንያቱ ማይ ኣሎ፣ ንፋስ ኣሎ፣ ካልእ ኣሎ። ዓቢ ገረብ ከዓ መፅለሊ ገለስ ኣለካ። ሕጂ ኣቦይ መቑሎ ኣጒዱ። ንዓና ንዑ እውን ከብልዕ ማለት እዩ። ካልኦት እውን ኣለዉ ምሳና ኣብቲ ጎረቤትካ መዳርትኻ ጀርዲን ዘለዎም፣ ግራት ዘለዎም ገለሲ ብሓንሳእ ኢኻ ኩልኻ። መቑሩስ ኢኻ ማለት እዩ ሓንቲ። ሕጂ መቑሎ ኣጒዱ ገለ ክስንክት ቅጫ ገለ ገለ ንዓና ከብልዕ እዩ ማለት እዩ። ልክዕ ሰዓት 1 ገለ ኣቢሉ ይኸውን ቀትሪ። ሰብ መፅእ፣ ኣንስቲ እየን ከማን፣ ኢንፋክት ኣንስቲ ከምዚ ኩናማ ናራ ገለ ዓይነትን ሸለውለው እናበላ መፃ። በቃ ኻላስ ምስቲ ፀሓይን ገለን ሽዑ ክትንቀሳቐስ፣ ዋ፣ እንታይ ዳ እየን ኮይነን እዚአን ገለ ተቐቢሎመን። በዓል ኣቦይ ገለ እንታይ ኮፈላ ደሓን ዲኽን ገለ ምልታት ገለ ማይ ሂቦመን ገለ ገለ ደሓን የለን። ዓዲ ኻላስ ኣቃፂሎማ እዮም። ዋ፣ እወ። መን? ከምዚ ኢሉ በቃ ሰራዊት ናይ ደርግ መፂኡ ዓዲ ኣብ ሽግር እያ ዘላ። እሞ ኸዳ በቃ ሰብ ፋሕፋሕ ኢሉ እዩ ደሎ የለን። ኣቦይ ሕጂ እዛ ልቡ ጠልጠል ትብል። ፐርከ ኣዴና ኣብ ገዛ እያ ዘላ። እቶም ካባና ንታሕቲ ዘለዉ ሒዛ። ኣይቀሰንን። ክኸይድ እየ ገለ መለ ኢሉ፣ ኖ፣ ሕጂ ቁሩብ ርግእ በል ገለ መለ ገለ ኢሉ። እሞ ብዝኾነ ቁሩብ ዝሕል ምስ በለ ካብ ከባቢ ሰዓት 5 ገለ መለ ይብገስ። እንዲያው ንዑና ይብለና ንዓና ኸዓ። ሕጂ እንታይ ገይሩ ሽዑ ሻምበል በለው ዝብልዎ ሰብኣይ ማሽንጋን እዩ ተኺሉ። ኣብቲ ከምዚ ኤርፖርት ዝብልዎ ከምዚ መፃወቲ ኩዕሶን ገለን ጎልጎል ኣብኡ ንህዝቢ ኣኪብዎ። ዳርጋ ኣውፂኦም እዮም ንኩሉ ህዝቢ። ሽዑ እንታይ እያ ትብለካ ኣደይ? መጀመርያ ከምዚ ፊፍ ዝብል ነገር እዩ ተነፂጉና ገለ እያ ትብለካ። ከምዚ ጋዝ ገለ ዓይነት ኮይኑ እዩ ዝስምዓ። ድሕሪኡ ተኹሲ። በቃ ሰብ በብዘላቶ ሽዑ ባደሚት ትበሃል ሩባ ትፈልጣ ትኸውን፣ ዲጋ ገለመለ ገይሮምሉ ኣለዉ ሕጂ። ዲጋ ባደሚት ኦኬ። ሕጂ ካብተን እወ፣ ዓበይቲ ዲጋታትና። እወ፣ እሳ ሕጂ ካብ ቀደማ ሰብ ትወስድ እያ፣ ሓደገኛ እያ። ንዓኣ ክሰግሩ ኣብኣ ምስ ኣተዉ፣ እሳ ከተሰኪማ ናበይ ተእትዎም መስለካ? ንሰቲት ዝተከዘ ንብሎ። እወ። ናብኡ እያ ትፅምሮም። ካብኡ ኣቢሉ ንሱዳን እዩ ኣትባራ ተባሂሉ ከዓ ዝፅዋዕ። ብኣ ዝተፈአ ሰብ መዓት እዩ። ኣንስቲ፣ ቆልዑ፣ ገለ። ብዝኾነ ሕጂ ሓደ ሓወይ ኣሎ ኣብዚ ናይ ወያነ ኲናት ኣብ ካልኣይ ወራር ሽዑ ዝተሃርመ ርእሱ። ሕጂ ብዚ ቀረባ ግዜ መፂኡ እዚ ኲናት ምስ ኮነ ማለት እዩ። ምኽንያቱ ጥዑይ ኣይኮነን፣ ኣብ ርእሱ ስኬጅ ኣለዎ። እቶም UNHCR ገለ መለ ኣልይዎም ነይሮም መስለኒ። ሕጂ እዚ ዳግማይ ኲናት ምስ ኮነ በቃ ፋሕፋሕ ምስ በሉ መፂኡ ኣሎ። እሱ እቲ ቆልዓ ሕዛል ነይሩ ሽዑ፣ ሕዛል፣ ሕዛል። ብጀካ እተን ክልተ ኣዋልድ። ሕጂ ትብል ኣደይ በቃ እቲ ተኹሲ ምስ ጀመረስ ክትሃድም፣ ኩሉ ሰብ ክሃድም እዩ። ኖ፣ ሳይ፣ ኒና ምስ ተበገሰት፣ ወዲቓ ቁልቁል ኣፋ፣ እቲ ቆልዓ ካብዚ ርእሳ ከምዚ ኢሉ ቅድሚኣ ከይዱ። ካብ ሽዑ ትሒዙ ሕጂ ገለ ጸገም እውን ፈጢሩ እዩ ኣብ ሓንጎሉ ማለት እዩ። ህፃን ናጽላ ስለ ዝነበረ። ብዝኾነ እሳ ኣብ ገዛ ጸኒሓትና ሕልምልም ትብል። ሰዓት 7 ገለን 8 ኣቢልና ኸውን ኣቲና ምስ ኣቦና። እንዲያም ኢልና በቃ ኩሉ ገዲፍና ኣቲና። ኩሉ እቲ መሳሪፍና። በቃ ሕልምልም ትብል ኣብታ ጎረቤትና ዝነበሩ ሰባት ከዓ፣ እዞም ቆልዑ ኸዳ እንታይ በሉ ደሓን መሬት ይርጋእ እሞ ደሃይ ክንገብር። ምናልባሽ ንሑመራ ዶ ሰግርዎ ገለ ምሽ ኣለካ። ትራንሲት ትበሃል ዓዲ ከዓ ኣብታ ጎኒ ናይታ ኩብሪ፣ እታ ብሪጅ፣ ብሪጅ ምሽ ኣላ ካብ ኤርትራስ እወ፣ ኣብኣ ትራንሲት ትበሃል ዓዲ ንእሽተይ ነይራ። ሕጂ እቶም ጎረቤትና ጓሎም ንዕኦም ሲ ኣብኡ ትነብር ነይራ። እዞም ቆልዑ እዚአን ናይ ኣጋጣሚ ናይ ዕድል ነገር ናብኡ ገፀን ምስ ፋሕፋሕ ኢለን እኳ እየን ምስ ኣዲአን ገለ ተጣፊአን እኮ። በርከ ተረጋገፂ ኮይኑ በቃ ተኹሲ ንሓደ ሲቪል ህዝቢ ወላ ሓንቲ ዘይፈልጥ ቀሊል ነገር ኣይኮነን። ኣብኡ ተዓቂበን ፀኒሐን ናይ ዕድል ነገር እሳ ሒዛተን ፀኒሓ። ኣብኣ ተሓተትካ ሰብ ልኤካስ ከይዱ ቦያን ከይዱ ኣብዚ ኣለዋ ገለ መለገለ ተባሂሉ ካብኣ ሒዝወን መፂኡ። እዋ እንታይ እሞ ተጀጋሊቡ እዩ ሰብ ፅቡቅ ኣይረኸበን። ሕጂ ብድሕሪኡ ዝነበረ ኩነታት ዳርጋ ቅሳነት ስለ ዝተሳእነ ቅድሚኡ እዚ ናይ ኩነታት ናይ ተጋድሎ ሓርነት ምሽ ኣለካ ነቲ ዓዲ ኣብ ምቁፅፃር ገለ ሕጂ ደርጊ ነዚ ስጉምቲ እዚ ክስታ ክገብር እዩ ከመዓራሪ ማለት ስጉምቲ ምስ ወሰደ ኣብ ልዕሊ ህዝቢ ዝወረደ ግፍዕን ህዝቢ እንዳረዓድካስ በቃ በቃ ሕጂ ሽዑ ፋሕፋሕ ምስ በለ ሰብ በቃ ብድሕሪ እዚ እቲ ናይ ስደት ኩነታት ይመፅእ ማለት እዩ። መዓስ እዩ ዝኸውን ዘሎ እዚ ሕጂ? 75 እዩ፣ I think so። 75። ካብኡ እቲ ምቁፅፃር ናይ ተጋድሎ ሓርነት ንመሓጀር ደርግ እውን ሒኒኡ ክፈዲ ስለ ዝነበሮ ክመልስ ስለ ዝነበሮ እቲ ህዝቢ ክነብር ኣይክእልን እዩ። በሪሩ እዩ ኩሉ ሰብ። ንሕና እውን ከም ሰብና በሪርና ማለት እዩ። ናብ ስደት። በሪርካ ናብዚ እምበር ንላዕሊ ገፅካ መፂኻ ክሳብ ናብ በዓል ሽላሎ ገለ መለ መፂኻ እቲ ህዝቢ ከመይ ገይሩ ተቐቢሉና ገለ ኣጋር እዩ ትጉዕዞ። ኣሽቲና ኸዓ ማይ ብጃሎን ብገለ ተሰኪምካ እዩ ብጣዕሚ ከቢድ። እቲ ህዝቢ ግን ወፂኡ ተቐቢሉ እኽለ ማይ ድዩ ገለ ድዩ ገለ ድዩ ምሽ ኣለካ ነቶም ሸዓ ዝኸድና ኣርባዕተ ዲና ሓሙሽተ ስድራ ናብ ገዝና ዘበልና ገለስ ብጣዕሚ ክሳይ ገይሩ እዩ ተቐቢልና። ህድማ ብጣዕሚ። ኣዋን ኣርኪባ እያ፣ ከበሳ ጥራይ ነበር ዘይኮነ ሎሚ ንዕኦም ፅባሕ ንዓና ዝብል ራእያ ነይሩ እቲ ህዝቢ። ኩሉ ዝህብ ድዩ እንጀራ ደምስ ድዩ ገለ ዝገብር ድዩ ይብለካ ኣለኹ። ህዝቢ ኤርትራ እዚ እንድሕር ርኢኻዮ ምስ ዝሓለፈ ናይ መግዛእቲ እዋናት ኣዝዩ ነናሓድሕዱ ይተሓጋገዝ ስለ ዝነበረ እዩ እምበር ብዙሕ ከቢድ ኩነታት ካብኣ ኣብታ ሽላሎ ገለ መለ ገለ ንቁሩብ እዋን ገለ መለ ገለ ምፀናሕና ኣብኡ ዋላ እንስሳ ተብል ስለ ዘይትኽእል እንደገና ተመሊስካ ንሱዳን ሓፊር ዝበሃል ቦታ ብእግርኻ እዩ። ካብ ሓፊር ሽዑ ናብዛ ዝብለካ ዘለኹ ወደለልዮ። ብንጉ እዩ ስደት ኣርኪብልካ። ብዋ ግደፎ፣ ግደፎ እንዶ። ጃሎን ምስካም ስራሕ እያ ነይራ፣ ንእሽተይ ጃሎን ነይረን ከምዚ ክብብ ዝበላ፣ ሕጂ እኳ ኣይርእየንን እየ። ቅድም ክብብ ዝበላ ቀይሕ ኢለን ገለ። በቃ፣ ነታ ማይሲ፣ ምክንያቱ ማይ ግን ጎራሓት እዮም ከዓ ኣቦታትና። ካብ ሰቲት ከይንርሕቕ ጥራሕ እዮም ዝብሉ። እቲ ክንጓዓዝ ከለና፣ ካብ ተከዘስ ከይንርሕቕ። ማይሲ ሓልዮማ እዮም። ገምገም፣ ገምገም፣ ምሽ ኣለካ? ካብኣ፣ ምናልባት ናይ 100 ሜትሮ ክኸውን ከማን ኣይርሕቁን እዮም። ኣብኣ ገምገም፣ ገምገም፣ ምክንያቱ እዞም ቆልዑ እዚኦም ሒዝና ንሕና ኣብ ኢድና ክሞቱና ኣይኮኑን። እዘን ትብለን ዘለኻ ጃሎን በቃ። ብራኳ። ብራኳ እየን፣ ወቀያሕቲ እየን፣ ጃሎን ኣይኮናን። ክብብ ኢለን ክሳድ ኣለወን። በቃ፣ ከምኣ ዓይነት። ብራኳ። ከምኣ እያ። ሕጂ እንታይ ይገርመካ መስለካ ኣጂረ? በዓል ኣቦና ሲ ነቲ ዝነበሮም እኽሊ እንታይ እዮም ገይሮም መስለካ? ኣቦይ ሕጂ ኩዒቱ ብስርዓት ኣንደር ታሕቲ ጉድጓድ ንውሽጢ ኩዒቱ ተማም ገይሩ ለሚፁ፣ ቸሜንቶ ገለ ኣይኮነን፣ ከምዚ ናይ ዓውዲ ዝገብሮ በረኻ ከምኡ ገለ ገለ ገይሩ ነቲ ኮናቲ ኣብኡ እዩ ኣፍሲስዎ። ድሓር ብላዕሊ ብስርዓት ፅቡቅ ገይሩ ሃዲምዎ ገለ መለ ከም ዘይፍለጥ ሲ ገይርዎ። ግን ክንሃድም ኮይ ከምዚ ገይሮም ኣዴታትና እዚ ወርቀን ገለ ክንምለስ ኢና። እወ፣ ወርቀን ገለ ክልተ ቡሽ ከምዚ ኣወሓሒጠን ገለ መለ ገለ ኩዒተን ኣብ ኣፍ ደገ ልዳት ድዩ ገለ ገለ ምሽ ኣለካ ቀቢሮንኦ ገለ ከምኡ እየን ከይደን። እታ እዝክራ እያ ሕጂ ኣነ እታ ካምቻን ስረን ምሳይ ዝነበራ ማሮን ስረን ይረሃኒ ትራቬራ ድዩ ገለ ዝበሃል ነይሩ ሽዑ። ትራቬራ፣ ቴትሮን፣ ቴትረክስ፣ እወ። ሃራምበ ዝበሃላ ከዓ ነይረን ካምቻ። ካምቻ የስፍይወን ከምዚ ክስታይ። እሳን ካሊእ ክዳን የለን። ኩሉ እቲ ገዛ ገዲፍና ኢና። ምክንያቱ ክስከም ዲኻ ዋላ እንተ ክኢሎም እሶም ንደቆም ዝኸውን ገለ ቀለብ። በቃ ዝብላዕ ሓሪጭ፣ ሽኮር፣ ጨው፣ በርበረ ገለ ካሊእ ክትወስድ ኣይትኽእል ኢና። እዚ እውን ኣብ ኣድጊ ፅዒንካዮ እዩ። ፐርኮ ቆልዑ ስለ ዘለዉ ከይሞቱና እዩ። ብድሕሪ እዚ በዓል ኣቦይ ዳህሳስ ገይሮም ነይሮም። ካብ ሽላሎ ብእግሮም ከይዶም ሰለስተ ኣርባዕተ ኮኑ። ተጋድሎ ሓርነት እውን ጠጠው ኣቢሎሞም ሓቲቶሞም ገለመለ፣ ከምዚ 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 ኢልና ኢና፣ ከምዚ ኢልና ተፈናቒልና ኣብ ገዛና ካብ ክሳይ ኢና፣ ሕጂ ደሃዩ ክንገብር ኢና ንኸይድ ዘለና። ከይዶም ኩሉ ጥርሑ ጸኒሕዎም። ዋላ ሓንቲ ኣይረኸበን ህዝቢ ኤርትራ ሽዑ ትብኡ ዝነበረ ኩሉ ንብረቱ ብምሉእ ተጓሕጒሑ ጠፊኡ። ንሕና ሲ በዓል ኣነስ ናይ ጥምቀት ስእሊ ነይሩ፣ ንኣብነት እየ ዝብለካ። ናይ ጥምቀት ስእሊ ኣደይ ሲ ተጠሚቓስ ከምዚ ገይራ ሒዛሃኒ ከላ ገለ ነይሩ። ናይ ሙሉእ ፋሚሊ ስእሊ። እቲ ሽዑ ከዓ ትዝክሮ እንድሕር ኮንካ እንታይ ባህሪ ነይርዎ ሰብና፣ ህዝብና? ኣብ ቬትሮ እትው ኣቢልካስ ኣብቲ መንደቕ ከምኡ እዩ ዝስራዕ ነይሩ። ተረዲኻኒ? ዋላ ንሱ የለን፣ የለን፣ የለን። ዋላ ሓንቲ ኣይኮነን ምሽ? ናይ ኣጂረ ስእሊ ንዓይሲ መፅኦ ገዝኡስ ሒዘ ከይሲ ዋላ ሓንቲ ኣይኮነን ንዓይ። የለን። እታ ስእሊ ዘይኮነ እታ ሰፈር ስእሊ። ካላስ ካላ ጥራይና፣ ጥራይና። ንዓና ግን ታሪኽ እዩ ከም ሓቂ ክትሪኦ ከለኻ። ናይ ኣቦናን ኣዴናን ናይ መርዕኦም ነይሩ። ገለ ምሽ ኣለካ? ትጉባዝ ከለዎ ገና ነው። ብዝኾነ እቲ ከምዚ ዝብለካ ዋላ መዘከርታ ተራስዩ ድብል የለን፣ የለን፣ በቃ የለን። መዘከርታ ተራስዩ። የለን፣ በቃ ራስያ። ካላስ። እዚ ኩነታት እዚ ገለ ከጋጥም ከሎ ክንደይ ክፍሊ ነይርካ? ክንደይ ክፍሊ ሒዝካ ኢኻ ሽዑ ንሱዳን ክትምልከት ዘለኻ? ሽዑ ደኣ ራብዓይ ክፍሊ ገለ መለኒ ኢና። ኖ፣ ኖ። እንታይ ጌርና ነርና መስለካ ሽዑ? ጀነራል ኤግዛሚኔሽን ኣብ ሻድሻይ ክፍሊ ነይሩ። ኦኬ? ሻድሻይ ሓሊፍናስ ሰቨንዝ ግሬድ ክትኣትዉ። እወ። ጀሚርና እውን ከም ምጅማር፣ ግን እዚ ዝብለካ ስለ ዝመፀስ ዋላ ሓንቲ በቃ ፋሕፋሕ ኮይኑ ማለት እዩ። ወዲ ባርካ ኢኻ? ወዲ ባርካ፣ ባርካ ፃዕዳ፣ እወ። ትግርኛን ትግረን ከም ዝበልካዮ ዳርጋ እወ፣ ሓደ ደሓን እዩ ዝኾነ ዝመስል። ቋንቋ። ክንደይ እዚ ቋንቋ ትግርኛ ትዛረብ ብጀካ? ምኽንያቱ ኩሎም ብሄራት ዳርጋ ኣብ ባርካ እዮም ዝዓስሉ። እወ፣ እወ፣ እወ። ከምዚ ናይ ባህሊ ማእከል እውን ምኾነትና እኮ ነይራ ባርካ። መሶብን ፃሕልን ጥራይ ኣይኮነትን እሞ፣ ክንደይ ቋንቋ ኩሉ ትዛረብ ናይ ብጀካ? ኩሉ ህዝቢ ኤርትራ እንዲ ዘሎ በኣ። ክንደይ ቋንቋ መን ደየለ እሞ? ከምዚ ናይ እንታይ ድዩ ይመስለካ? ከምዚ ናይ ድምፂ ሓፋሽ ትሽዓተ ቋንቋታት እወ፣ ዘለዎ፣ እወ። ትሽዓተ ቋንቋ ካብኡ ትረክብ። እወ፣ ክንደይ እወ፣ ካብኡ ጽቡቕ ትወስድ? ኣለኻ፣ ጽቡቕ ኣለኻ። ሕጂ ኣነ እቲ ከም ዝበልኩኻ በዓል ኣቑርደት እቲ ትግርኛ እቲ ቋንቋ ኣዴና እንድዩ። ትግረ እውን ስቴሶ ልክዕ ከምኡ ማለት እዩ። ድሓር ከዓ፣ እቲ ጽቡቕ ነገሩ ናይ ጋሽ ባርካ ምስ ሱዳን እውን ርክብ ስለ ዘለዎ፣ ድሓር እውን ተሰዲድና እውን ሱዳን ምስ ኣተና፣ ዋላ እቲ ዓረብ እውን ሰኣቲና ነርና። ተረዲኻኒ? እዚ እሱ እዩ እቲ ናይ ካሊእ ብሄራት እኳ ክሕስበልካ ኣይክእልን። ኣይ። እወ፣ እወ። ኣኸለኻ እንተን ግን ገሊአን ጥራይ ማይ ኣስትዩኒ ገለ። ክትራኸብ ክትክእል ኣለካ ማለት ሲ፣ ቀጻሊ ኣብ ትግረ ግን ከምኡ እዩ ማለት ሲ፣ እቲ ህይወት ሲ ብሓደ እዩ፣ ራሕቂ የብልካን ገለ። ኣምሓርኛ ክሳብ ሻብዓይ ክፍሊ ኣምሓርኛ ደሓን እየ። ተማሂርካ ነይርካ? እሱ ብትምህርቲ? ንባብ ገለ መለ፣ ካብ መጽሓፍቲ ገለ ገለ እምበር። ሕጂ እቲ ደሓን እዩ ግን ጸገም የብሉን። ዓብዪ ስእሊ ናይ ዕላልና ብስነ ጥበብ እንድዩ። እወ። ናብኡ ኣቢልና እውን ክንከይድ፣ እቲ ቅድሚ ናብ እዚ በፂሕካዮ ዘለኻ ደረጃ ኣቢልና ኣቢልና ምምፃእና፣ ገለ እስከ ኣብቲ ፋሚሊ፣ ኣብቲ ስድራ ቤት፣ ገለ ኣብ ስነ ጥበብ ኣንፈት ዝነበሩ ነይሩ ዶ? ንፉዕ ወቓዕ ከበሮ፣ ንፉዕ ተላሃዪ፣ ማሰኛ ዶ፣ መላቐሲ ዶ፣ ገለ ምስ ኣብቲ ስድራ ቤት ዝበሃል ገለ ዘዕዘብ እንዲ ኣነ ናይ ርሑቕ ዝውረየሉ። ናይ ርሑቕ ኣሎ ዶ የለን ኣይፈልጥን። ናይ ቀረባ ኣብቲ ፋሚሊ ናህና ኣብ ኣቦይ ኣደይ ገለ እንተኸይድካ፣ ኣቦይ ቶታሊ የለን፣ የለን። ሓፂን ናይ ሞተሪስታ። ኖ፣ ኖ፣ ኣይሓስቦን እዩ ከማን። ኣደይ ግን ገለ ክስታይ ይርእየላ ነይረ፣ ብፍላይ ከኣ ኣብ ሳሕል። ኣብዚ ናይ ሃማደአ መደባት ገለ ምሽ ኣለካ። ሽዑ ኸኣ ጉልበት ነይሩ፣ ከምዚ ሕጂ ዕድመ ደፊኣ ጥዋዕዋዕ ኣይበለትን ገለ፣ ምልከት ናይዚ ቋንቋ ትግረ ኸኣ ስለ ዘለዋ፣ ኣብ ገለ ኣጋጣሚ እንታይ ርእያ መስለካ፣ ኣብ ከምዚ ናይ 8 መጋቢት ድዩ ገለ መለ። ኣነ መጽየ፣ ንኽሪኦም ኢለስ ካብ እቲ ግንባር ናህናስ መጽየ። ሕጂ ትዋሳእ ነይራ እሳ። ትዋሳእ ነይራ፣ ሰብኣይ ኮይና እያ ትዋሳእ። ብስርዓት ስርዋን እያ ገይራ፣ ጀላብያ ገይራ፣ ዑማ ገይራ፣ በትራ ሒዛ ገለመለ እያ። ከምዚ ሰብኣይ ናይ ብሄረ ትግረ ከምኡ። ሕጂ ንሰበይቱ ዝጭቁን ሰብኣይ ዓይነት እዩ ምሻለይ። ኣኼባ ስለ ዘሎ ገለ ገለ ኢለን መጻ ነው ጀማሂር ገለ መልእኽቲ ይሕልፉ። ሕጂ እቲ ሰብኣይ ኣብ ገዛ ጸኒሑ እምቧ እንታይ እያ ትገብር? እንታይ ኣኼባ? እንታይ ትገብር እያ ኣኼባ ትኸይድ እያ ትብል። ሕጂ ኣደይ ክትዋሳእ ከላ እያ ዝሪኣ። ሰሓቐ ሞይተ። ሕጂ ዋላ እቲ ወስታታት እኳ ክሳይ ትገብሮ ምሽ ኣሎ እቲ ናይ ሰብኣይ ካራክተር ኣብቲ ብሄር እምቧ ገሪሙኒ። ምን እሊ ሽፍር ይትፈግር እለ እሲት ገለ ኢላሲ ነቲ በትራ ክስታይ እናገበረት ገለ ክትዛረብ ከላ ሞይተ ብዝሓቕ። ሕጂ ምናልባሽ ኣብኣ ይብል ኣነ እቲ ከምኡ ዓይነት ክስታይሲ። ኣይተፈተሸትን እምበር ነይርዋ። እወ፣ ብርግጽ ነይርዋ። ርእያ እንድየ ዝብለካ ዘሎ። ክትዋሳእ እንድየ ርእያ። ንህዝቢ እኮ እየ እንድየ ርእያ። መዓዝ እዩ እዚ? ኣብዚ 88 ገለ መለ እኮ እየ ዝብለካ ዘሎ። እወ። ንህዝቢ እኮ እየ እንድየ ርእያ። መዓት ሰብ እኮ እዩ ዘለዎ። ኣዴታት ኣለዋ፣ ኣቦታት ገለ መለ፣ ቆልዑ ኣለዉ፣ ገለ ኣለዉ። ምርኢት እኮ እዩ። ብምኽንያት 8 መጋቢት። እቲ መልእኽቲ ከማን ጽቡቕ ምሽ ኣለካ። ኣብ ትሕቲ ማሕበራዊ ጉዳይ እኒኦም። ብማሕበራዊ ጉዳይ እናተኣልዩ ጉጅለ ባህሊ እውን ነይራ እያ ናይ ኣዴታት ዝክራ ኢኻ። እዋ፣ በዓል ኣጸደ መስፍን ዝነበራ እወ። ሕጂ ሰን ብዓብዩ ኣለዋ። ሕጂ በዓል ኣደ ኣብኡ ከም ኣባላት ናይቲ ጉጅለ ደይኮናሲ ከም ነበርቲ ናይቲ ዋዶታት ናይቲ ናይቲ ኮም። እወ፣ ናይቲ ኮም። ናይቲ ኮም ጉጅለ። እየን፣ እወ። ሕጂ እቲ ናይ ምውሳእሲ ምስቲ ናይ ኣደይ ዝሪኦ ዝነበርኩ ናይ ምውሳእ ባህርያት ብውርሻስ ወሲድካ ኣለኻ። ገለ ድኾን ይኸውን ኢለስ ይሓስብ። ከምኡ እየ ዝብል ኣነ። ቅድሚ ነይሩ እውን ብወገነይ፣ ብወገነይ። ሓረስ እዋን ዝነበረሉ ናይ ኣንስቲ ናይ ጥምቀት ዶ ናይ ዓሮ ጎራሮ ገለ ትብሎም ምሳሎ ኣንስቲ ዝፃወቶ ወይ ገለ እወ፣ ተፃዋቲት እያ፣ ውዕይቲ እያ፣ ኣክቲቭ እያ፣ ገለ። ግን ንኸምዚ ኢልካስ፣ እዚ እኮ ብስርዓት ድሓር ኣብ ሜዳ ስለ ዝነበረት፣ ኩሉ እቲ ቃልሲ ትፈልጦ ኢኻ፣ ህዝባዊ ግንባር ነቲ ዕድል ክፉት ስለ ዝነበረ፣ እተን ኣዴታትሲ ካብ ገዘአን እውን ወፂአን ዘይፈልጣስ ደረፍቲ ኮይነን ርኢናየን፣ ሙዚቀኛታት ኮይነን ርኢናየን፣ ዋላ ተዋሳእቲ ኮይነን ርኢናየን። ከምቲ ዓንተቦይ ዝበልካዮ ኣብቲ ትሕቲ ማሕበራዊ ጉዳይ ትእለ ነበረት ናይ ኣዴታት ባህሊ ብጣዕሚ ደይትጽበየ እዩ። ገሊአን እኮ ዓበይቲ እየን ነይረን፣ ኣዝየን ዓበይቲ ከማን ብዕድመ። ሕጂ ኣብቲ ደም ስርካ ጸኒሕካ ብማህፀን ኣቢሉ ወይ ብውርሻ ኣቢሉስ ናይ ኣዴኻ ገለ ነገርሲ ምናልባሽ ዕቑር ነይሩ ክኸውን ይኽእል ዶ? ኣብኡ ተሰሪሑ ክኸውን ይኽእል። ይብል። ብመሰረቱ ግን ካበይ መጺኡ ንዝብል ነቲ ናተይ ክዛረበሉ እንተኾይነ፣ ኖ፣ ኖ፣ ንዛረበሉ። እዚ ግን ኣብ ፋሚሊ ግን እዛ ዝበልካያ ተደይ እወ፣ እዚኣ ተዘይኮይኑስ ካሊእ ዝፈልጦ ብዕምቆት ካብ ኣሕዋተይ ግን ከምዚ ኣብ ክራር ኣብ ሙዚቃ ገለ መለ ዝፃወቱ ዝደርፉ ገለ ገለ ኣብ ስፖርት ዝነጥፉ ገለ መለስ ነይሮም እዮም። ንስኻ ምናልባት ኣብ ቤት ትምህርቲ ቀልጢፍካ ደኣ ተኾሊፍካ፣ ስደት መጺኡ፣ ገልጠምጠም መጺኡ እምበር፣ ኣብ ቤት ትምህርቲ ወይ ከዓ ኣብቲ ቤተ ክርስቲያን መሃር ነይረ ስለ ዝበልካ፣ ቤት ትምህርቲ ሰንበት መንእሰያት ዝበሃል ከዓ ኣብቲ እዋን እቲ ፋሽን ነይሩ፣ ብፍላይ ኣብ 70ታት ሰንበት ናይ መንእሰያት ዞም ናይ መዝሙር፣ ናይ ድራማታት፣ ብፍላይ ናይ ልደት፣ ናይ ስቕለት ገለገለ ዝስራሕ ዝነበረ ኣብኡታት ገለ። ሕጂ እዚኣ እንታይ ይመስለካ? እዛ ቤት ትምህርቲ ዝበልኩኻ፣ ቤት ትምህርቲ ናይ ተዋህዶ ይብልዎ ኮይኖም እምበር፣ ኣብቲ ቤተ ክርስቲያን ኣይኮነን። ንበይኑ እዩ፣ ኣብ ካሊእ እዩ። ቤተ ክርስቲያን ላዕሊ እዩ፣ እቲ ንበይኑ እዩ። ግን ናይ ተዋህዶ እብልዎ፣ ምናልባት እቶም ተምሃሮ ኩልና ክርስትና ስለ ዝነበርና ድኾን ኸውን፣ ከምዚ ኸልዋ ቁርኣን ገለ ክትመሃር ክሳይ ትገብር፣ ከምኡ ዓይነት ተረዲኦሞ እምበር፣ ብጥቕሉሉ ናይ ሃይማኖት ጥራሕ ቤት ትምህርቲ ኣይኮነን። ስሩዕ እንታይ ክትብል እዮም ዝምህሩኻ? ኣካዳሚያዊ ትምህርቲ። ስሩዕ ኣካዳሚያዊ እዮም ዝምህሩኻ፣ ግን ጀመርቲ ኢና ንኣሽቱ ገለ ሄሁ ኢኻ ትመሃር፣ ካሊእ ክሳይ የብሉን እምበር፣ ከምዚ ኣብ ትሕቲ ቤተ ክህነት፣ ከምዚ ድቁና ድሓር ገለ መለ ንድቁና ንገለ መለ ንገለ ኣይኮነን፣ ኣይኮነን። ዓለማዊ ትምህርቲ። ኣይኮነን፣ እወ። መምህር በየነ፣ መምህር ዝግኣምን ዝበሃሉ መማህራን ነይሮምና ሽዑ። ዝክሮ፣ ንኣሽቱ ከለና። ኣብ ኣብቲ ኣብያተ ክርስትያናት ግን ምእንቲ ርእሱ እውን እወ። ቤት ትምህርቲ ሰንበት መንእሰያት ዝበሃል እወ፣ እወ፣ ፋሽን እዩ። እወ፣ ሕጂ እወ፣ ብዙሕ እወ። ኣብዚ ናትኩም ዕድመ ዘለዉ እወ፣ ሕጂ ኣነ ይሕስወልካን እየ። ወዲ ሓትነና ገለ ነይሩ፣ ከመይ ዝበለ በቃ ቅዱስ ኣብ ቤተ ክርስቲያን ዝውዕል ዋላ ብጣዕሚ እንታይ ክትብሎ። ዋሳ ገለ ነይሩ ተኾኑ ሰው? እወ፣ እሱ፣ ኖ፣ ኖ፣ ምውሳእ ዘይኮነስ፣ መዛሙር ገለ እወ፣ እሱ ደኣ እወ፣ እቲ መዛሙር፣ እቲ ናይ ቅሽነት ጉዳይ ገለ። ኣነ ግን ኣብ ከምኡታት ዝኸደ እንታይ ክትብሎስ ኣይኮነን። ደጋማ ከ ነርካ ትኾን ገለ ናይ ጽሉላት ወይ ናይ ገለ ካይዳ ናይ ሰባት ገለ ናይ ፋሚላ? ኖ፣ ኖ፣ እዚ ኣብ ቤት ትምህርቲ ዝረኣኽዎ፣ እዚ ብዋዛ ምውዛይ፣ ብሰባት ከምዚ ኢሚቴት ምግባር ዓይነት ገለ ምሽ ኣለካ? እወ። ብንእሽተይ ከምኡ ዓይነት ጠባይሲ ነይሩኒ እዩ። ኣብ ገዛውትና፣ ምስ መተዓብይትና ገለ ምሽ ኣሎ? እሱስ ኣብ ቤት ትምህርትን ከባቢኡን ሲ ነይሩ እዩ። ነቲ ናይ ድሓር እወ፣ ዕላል መንጸፍ እወ፣ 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 እወ። ንደልዮ። እዚ ኣብቲ ገዛ ናይ ኣዴኻ ብዓብዩ ሓደ ዓቢ ነገር ሂብካና ሕጂ ክንከስበሉ ዘለና። ምናልባት ዘይተፈተሸ ብዙሕ ነገራት፣ ብዙሓት ከኣ ካብዞም ስነ ጥበበኛታትና ክንዕልል ከለና፣ ኣደይሲ ከምዚ ዓይነት ነይርዋ ዝብሉ ብዙሓት ረኺበ ኣለኹ። ንኣብነት ዮሃንስ እስቲፋኖስ ከምዚ ዕላል ክንገብር ከለና፣ ናይ ኣዲኡን ናይ ዓባዩን ከኣ ናትኩም ከኣ ኣደይን ዓባይን ከምዚ ነገር ነይርወን ምባሉ፣ እቲ ኣብ ኣዴታትና ክነጽንዖ ክነንብቦ ዘለና ነገር ከም ዘለና እዩ ዘርኢ። እወ። በቲ ኸኣ ወዲ ባርካ ኢኻ፣ ወዲ ቁርደት ኢኻ። እስከ ምስ ከተማ ቁርደትን መተዓብይትኻ ናይቲ እዋን እስከ ኣላልየና። እንታይ መስሉ መተዓብይትኻ? ሕጂ ናይ መተዓብይቲ ምሽ ኣለካ፣ ኣብቲ እዋንቲ ጆክ ሕጂ ክትሪኦ ከለኻ ጸይቂ ዝኾነ ከም ናይ ኣስመራ በለስ በሊዕኻ ሳንያ ትሃርመሉ ገለ መለ ዝነበረኩም እስከ ኣብ ቁርደት መተዓብይትኻ ገለ እስከ ኣላልየና። ኣብቲ ናይ ንእስነትካ እዋን ክንምለስ።